ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 13 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ኣብ ንኡስ ዞባ ተሰነይ ሕማም ዓሶ ንምቁጽጻር ኣድማዒ ስራሕ ይሰላሰል ኣሎ። ሃገራውያን ውዳቤታት ኣብ ካርቱም ኣበርክቶኦም ኣብ ሃገራዊ ዕማማት ከም ዘዕዝዙ ገሊጾም። ኣብ ዓሰብን ከባቢኣን ዝናብ ኣብ ትሕተ ቅርጺ ኣገልግሎት ኤሌክትሪሲቲ ጉድኣት ኣውሪዱ። ሰሜን ኮርያ ሓድሽ ፈተነ ክሩዝ ሚሳይል ከም ዘካየደት ብወግዒ ሓቢራ። ትካል ቁጽጽር ኒውክሌሳዊ ጸዓት ሕቡራት ሃገራት ትግባረ ኒውክሌሳዊ ስምምዕ ኢራን ንምውሓስ ከም ዝሰርሕ ኣፍሊጡ። ቻይናን ካምቦድያን ዲፕሎማስያውን ቁጠባውን ዝምድንአን ከደንፍዓ ተሰማሚዐን። ዝርዝር ዜና። ኣብ ንኡስ ዞባ ተሰነይ ኣብ ወቕቲ ክራማት ክኽሰት ዝኽእል ሕማም ዓሶ ንምቁጽጻር ብህዝብን ትካላት ጥዕናን ዝተኻየደ ውሁድ ጻዕሪ ዝምስገን ውጽኢት ከም ዝተረኽቦ ተገሊጹ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ተሰነይ ኣብ ወቕቲ ክራማት ዝኽሰት ሕማም ዓሶ ንምቁጽጻር ብውህደት ህዝብን ትካላት ጥዕናን ኣብ ከባብያዊ ጽሬት፣ ምንጻግ ጸረ ጣንጡ መድሃኒትን ምዕዳል ናምስያን ዘተኮረ ኣድማዒ ስራሕ ተዓሚሙ። ኣብቲ ንኡስ ዞባ ክኢላ ህዝባዊ ጥዕና ኣቶ ዓወት መብራህቱ ንኤሪና ኣብ ዝሃቦ ሓበሬታ፣ ንኡስ ዞባ ተሰነይ ካብቶም ዓሰውቲ ከባቢታት ሃገርና ስለ ዝኾነ፣ ዛጊት ብዝተኻየደ ጻዕሪ ተርእዮ እቲ ሕማምን ዘስዕቦ ሞትን ከም ዝጎደለ ብምጥቃስ፣ ከም መቐጸልታ ናይዚ ሎሚ ዓመት እውን 96,000 ናምስያ ንህዝቢ ክዕደል እንከሎ፣ ኣብ 26,000 ኣባይትን ብርክት ዝበለ ዕቋር ማያትን ድማ ጸረ ጣንጡ መድሃኒት ከም እተነጽገ ገሊጹ። ኣብዚ ክራማት ማለት እዩ፣ ካብ ከባቢ ዕለት 3 ናይ ወርሒ 8 ንሰለስተ ሰሙን ዝኸይድ ወፍሪ ምንጻግ ጸረ ጣንጡ ኣብ ኣባይቲ ተኻይዱ ማለት እዩ፣ ኣብ ንኡስ ዞባና። እዚ ኣብዚ ወፍሪ እዚ፣ ኣብዚ ንሰለስተ ሰሙን ዝኸደ ወፍሪ፣ ንከባቢ ዳርጋ ብምልአን ዓድታት ኣብ ንኡስ ዞባ ተሰነይ ዘለዋ ዓሰውቲ ብምዃነን፣ ኣብቲ ወፍሪ ኣትየን ብምልአን ዳርጋ 17 ዝኾና ዓድታት ማለት እዩ፣ ኣብቲ ምንጻግ ጸረ ጣንጡ ኣባይቲ ተኻይድለን። ካብዚ እቲ ከባቢ 26,000 ዝኸውን ኣባይቲ ጸረ ጣንጡ ኣብ ኣባይቲ ተነጺግለን ኣሎ ማለት እዩ። እቲ ናይ ምንጻግ መድሃኒት መደብ ብተሳትፎ ህዝቢ፣ ወከልቲ ጥዕና ዓድን ሰብ ሞያ ጥዕናን ኣብ ውሽጢ ክልተ ሰሙን ከም እተሳለጠ ጠቒሱ ድማ፣ ጽሬት ኣከባብን ምድፋን ጎዳጉድን ካብ ቀንዲ ሜላታት ምክልኻል እቲ ሕማም ስለ ዝኾነ፣ ሕብረተሰብ ጸቒጡ ክሰርሓሉ ኣተሓሳሲቡ። መጠነ ብዝሒ ሕማም ዓሶ ካብ ብሕጂ ጀሚርና ኢና ክንሪኦ። ኣብቲ ብዝሒ ጣንጡ ኣብዚ ንኡስ ዞባና ኣብዚ ዝተነጽገ እንተሪእና ግን፣ ኣብ ዝሓለፈ ቅድሚ ምንጻግን ድሕሪ ምንጻግ እንተሪእናዮ፣ ብኣዝዩ ብብዙሕ ቁጽሪ እቲ ብዝሒ ጣንጡ ኣብቲ ከባቢ ጎዲሉ ከም ዘሎ ርኢና ኣለና። ሕጂ ከም ተወሳኺ ኣብቲ ከባቢና ወይ ድማ ኣብ ንኡስ ዞባ ተሰነይ ነቲ ዞባ ወኪሉ ክፍሊ ምርምር ኢንቶሞሎጂ ስለ ዘለና፣ ቅድሚ እቲ ምንጻግ ጸረ ጣንጡ ኣባይቲ መጽናዕቲ ተጋይሩ፣ ብድሕሪኡ እውን ሕጂ እውን ተገይሩ ጸረ ጣንጡ ምስ ተነጸገ፣ እቲ ውጽኢት ድማ እቲ ጣንጡ ኣዝዩ ጎዲሉ ኣሎ። እቲ ውጽኢት ኣብቲ ሕማም ከኣ ካብ ብሕጂ ጀሚርና ክንሪኦ ኢና ማለት እዩ። ሓላፊ ኣገልግሎት ጥዕና ኣቶ ገብረሂወት ተኸስተ ብወገኑ፣ ብዓሶ ዝስዕብ ዝነበረ ሞት ናብቲ ዝተሓተ ደረጃ ንምውራዱ ዝተኻየደ ውሁድ ጻዕሪ ዝምስገን ውጽኢት ከም እተረኽቦ ብምብራህ፣ ደግሲ ከይስዕብ ህዝቢ ንቑሕ ምትሕብባሩ ከዕዝዝ ኣዘኻኺሮም። እቲ ሕብረተሰብ ክርድኦ ዝግብኦ፣ ስለ ዝነጸግካሉ ቤት ጣንጡ ተኸላኺልካ ማለት ኣይኮነን፣ ወይ ከዓ ጸረ ጣንጡ ስለ ዝነጸግካ ሕማም ዓሶ ንበይኑ ኣኻሊ እዩ ኣብ ምክልኻል ክንብል ኣይንኽእል ኢና። ጎኒ ጎኑ ዝኸዱ ኩሎም እቲ ምፍሳስ ዝበሃል፣ ላምስያ ምጥቃም ዝበሃል፣ እዚአን ብግቡእ እንተ ደኣ ተግቢሩ ነቲ ሕማም ክንወግድሎ ንኽእል ኢና ማለት እዩ። ኣብቲ መድሃኒት ናይ ምንጻግ መደብ ዝተሳተፈ ኣቶ ኣማኑኤል ግርማይ ብግድኡ፣ እቲ ዓመታዊ ዘካየድዎ መደብ ብተሳትፎ ህዝቢ፣ ወለንታውያን ኣገልገልቲ ጥዕና ዓድን ሰብ ሞያ ጥዕናን ብዓወት ከም እተዓመ ገሊጹ። ዝንጸግ መድሃኒት ውጽኢታዊ ምዃኑ ዝሓበሩ ነበርቲ ብወገኖም፣ ኣብ ከተማ ተሰነይ ዝርከብ ብዓቕሚ ሰብ ክድፈን ዘይክእል ጎዳጉዲ ምምሕዳር ንኡስ ዞባ ቆላሕታ ክገብረሉ ተላብዮም። ካብ ዝሓለፈ ዓመታት ዝያዳ ዓወት ዝርኤናሉ ለብዘበን እዩ። ስለምንታይ ናይ ገዛውቲ ምንጻግ መድሃኒት ኣዐዊትና እዩ። በርከት 98 ሚእታዊት ኢልና እንተገምገምና ከማን ገለገለ ክረአ ከኣል እንድዩ። ብፍላይ ግን እዚ ሽዕብ ከባቢና ወይ ከዓ ሰውራ እቲ ጀቕጀቕን ጣንጡ ዝፋረያሉን ቀንዲ ስለ ዝኾነ ብዓወት ተዛዚሙ። ዝኾነ ነገር ኣይኮነን ዶ ጣንጡስ ካልእ ዝጠፍኣሉ ደረጃ ዳርጋ ርኢና ኢና። እንስሳታት ዝኾነ ሓሸራት እውን ዝሞታሉ ርኢና ኢና ለብዘን። ኣባላት ሃማደእን መንእሰያት ህግደፍን ኣብ ካርቱም ሱዳን ውዳቤታቶምን ሓድነቶምን ብምድልዳል ኣብ ኩሉ ሃገራዊ ዕማማት ብልዑል ንቕሓት ከም ዝሳተፉን ኣበርክቶኦም ከም ዘዕዝዙን ገሊጾም። ካብቲ ቦታ ንዝበጽሐና ሓበሬታ ዶኒካ ጸሃየ ብመልክዕ ጸብጻብ ከተቕርቦ እያ። ንሳቶም ብ10 መስከረም ምስ ኣምባሳደር ዒሳ ኣሕመድ ዒሳ ኣብ ዝገበርዎ ርክብ፣ ተበጺሑ ዘሎ ደረጃ ውጽኢት ናይቲ ብውሁድ ዓቕምታት ኣብ ኩሉ መዳያት መኸተ ዝካየድ ዘሎ ጻዕሪ ምዃኑ ከም ዝግንዘቡ ብምጥቃስ፣ ሓቀኛ ምስሊ ሃገሮም ንምኹላዕን ሃገራዊ ልምዓታዊ መደባት ንምድራኽን በብውዳቤታቶምን ብውህደትን እጃሞም ከበርክቱ ዘለዎም ድልውነት ኣረጋጊጾም። ኣምባሳደር ዒሳ ብወገኑ፣ ኤርትራዊ ውዳቤታት ኣብ ሱዳን ኣብ ምሕብሓብ ሰውራ ኤርትራ ንዝነበሮ ልዑል ተራ፣ ብሓያል ሓድነትን ውህደትን ኣብ ምዕቃብ ልኡላውነትን መደባት ዳግመ ህንጻን ደጊሙ ከም ዘረጋገጾ ድሕሪ ምብራህ፣ ነዚ ሃገራዊ ሓይሊ ንምዕቃብን ንምድንፋዕን ብልዑል ኣድህቦ ክሰርሕሉ ከም ዝግባእ ኣስሚሩሉ። ኣብ ምምጻእን ምዕቃብን ናጽነት ይኹን ቁጠባዊ ሓርነት ንምጉንጻፍ ኣብ ዝካየድ ዘሎ ልምዓታዊ ጉዕዞን ኤርትራ፣ ተራን ኣበርክቶን ደቂ ኣንስትዮን መንእሰያትን ጉሉሕ ምዃኑ ጠቒሱ ድማ፣ ኣብዚ ዘለናዮ ናይ መኸተን ብድሆን መድረኽ፣ ነዚ ጸጋ እዚ ብኹሉ መዳያት ንምጉልባት፣ ኣብ ምሕያል ውዳቤታትን ምኹስኳስ ተካእቲ ወለዶታትን ምስራሕ ከም ዘድሊ ሓቢሩ። ኣብ መወዳእታ ኣምባሳደር ዒሳ ብተሳተፍቲ ኣብ ዝቐረበ ሕቶታት ዝርዝራዊ መብርሂ ድሕሪ ምሃብ፣ ኣብ ዘካየድዎ ንጥፈታት ደገፍን ምትሕብባርን ኤምባሲ ከም ዘይፍለዮም ኣረጋጊጹ። ኣብ ንኡስ ዞባ ዓዲ ዃላ ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ኣለሊኻ ፍታሕ ንምንዳይ ዝሕግዝ ርክብ ብ8 መስከረም ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃቱ፣ ኣብ ዝሓለፈ ዓመተ ትምህርቲ መጠን ምሕላፍ ኣብ መባእታ 85.2 ሚእታዊት፣ ኣብ ማእከላይ ደረጃ 71.1 ሚእታዊት፣ ኣብ ካልኣይ ደረጃ ድማ 70.5 ሚእታዊት ምንባሩ ብምግላጽ፣ ኣብ ውጽኢት ሃገራዊ መርመራ ሻምናይ ክፍሊ ዝተራእየ ትሑት ውጽኢት፣ እቲ ጸገም እንታይን ኣበይን ምዃኑ ፈሊጥካ ፍታሕ ንምንዳይ ዘዘኻኽር ከም ዝኾነ ኣብሪሁ። ኣብቲ ርክብ ጠንቂ ምትራፍን ትሑት ተሳትፎ ኣብ መኣዲ ትምህርትን ኩነታት ትሕተ ቅርጺ ኣብያተ ትምህርትን ጽልኡ ኣብ መስርሕ ምምሃርን ምስትምሃርን ምክትታል ገስጋስ ትምህርቲ ከምኡውን ተራን ዝምድናን ወለድን ቤት ትምህርትን ዝብሉ ዛዕባታት ብዕምቆት ተዘትዩሎም። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ዘስምዖ ቃል፣ ንኡድ ተመሃራይ ብቐንዱ ውጽኢት ጻዕሩን ተገዳስነቱን እኳ እንተኾነ፣ ተራ መምህራንን ወለድን ብቐሊል ከም ዘይጥመት ጠቒሱ፣ ብልጫታትን ድኸማትን ምልላይ መሰረታዊ ስለ ዝኾነ፣ ኣብዚ መዳይ እዚ ብዕቱብ ክስራሕ ኣተሓሳሲቡ። ኣብ መወዳእታ፣ ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንዲ መስቀል ኣድሓኖም፣ ትሑት ውጽኢት ተመሃሮ ዝፍወስ መምህራንን ወለድን ነቶም ዘጋጥሙ ጸገማት ተገንዚቦም ንምፍትሖም ብውህደት ምስ ዝሰርሑ ምዃኑ ብምብራህ፣ መርዓ ትሕቲ ዕድመ ኣብ ደቂ ኣንስትዮ ካብ ቀንዲ ጠንቅታት ምቁራጽ ስለ ዝኾነ፣ ተራ ኣመሓደርቲ ከባቢ ኣብዚ መዳይ እዚ ክዓዝዝ ተላብዩ። ኣብ ንኡስ ዞባ ዓዲ ዃላ 14 ናይ ቅድመ ትምህርቲ፣ 27 ድማ ስሩዕ ኣገልግሎት ትምህርቲ ዝህባ፣ ብሓፈሻ 41 ትካላት ትምህርቲ ኣለዋ። ኣብ ከተማ ዓሰብን ከባቢኣን ከምኡውን ኣብ ንኡስ ዞባ ደቡብ ደንካልያ ብ10 መስከረም ዝወቕዐ ንፋስ ዝተሓወሶ ዝናብ ኣብ ትሕተ ቅርጺ ኣገልግሎት ኤሌክትሪሲቲ ዘወረዶ ጉድኣት ንምጽጋን ይስራሕ ኣሎ። እቲ ዕማም ምትካል ዝወደቐ ዓንድታትን ምዝርጋሕ መስመር ከም ዘጠቓልል ሓላፊ ቤት ጽሕፈት ኣገልግሎት ኤሌክትሪሲቲ ጨንፈር ዓሰብ ኣቶ ዮናስ ተስፋይ ሓቢሩ። እቲ መስመር ካብ ከተማ ዓሰብ ክሳዕ 30 ኪሎ ሜተር ርሒቐን ንዝርከባ ዓድታት ደቡብ ደንከል ኣገልግሎት ዝህብ ምዃኑ ብምጥቃስ፣ ንተሳትፎን ህዝብን ኣብቲ ከባቢ ዝርከባ ኣሃዱታት ሓይልታት ምክልኻልን ኣመስጊኑ። ኣብቲ ጨንፈር ሓላፊ ምዝርጋሕ መስመር ኤሌክትሪሲቲ ኣቶ መሓመድ ኣሚን ብወገኑ፣ ኤሌክትሪክ ማዕረቲ ኣገልግሎቱ ሓደጋ እውን ከስዕብ ስለ ዝኽእል፣ ብፍላይ ኣብ እዋን ዝናብ ዝረአ ሸለልትነት ክውገድ ኣተሓሳሲቡ። ተገልገልቲ ብወገኖም፣ እቲ ኣገልግሎት ኣቋሪጹ ዝነበረ መስመር ኤሌክትሪክ ተጸጊኑ ናብ ንቡር ንኽምለስ ንዝካየድ ዘሎ ጻዕሪ ብምምጓስ፣ ካብኦም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ብኻልእ ወገን፣ ኣብ ንኡስ ዞባ ኣራዕታ ምምሕዳር ከባቢ ቢሔታ ብ4 መስከረም ብዝወቕዐ ዝናብ ኣብ ዒላ በደን ዝተባህለት ዓዲ 20 ኣባይቲ ከም ዝፈረሰ ኣካያዲ ስራሕቲ ንኡስ ዞባ ኣቶ ማሕሙድ ዓብደላ ሓቢሩ። ነበርቲ ምምሕዳር ከባቢ ሊባን ንኡስ ዞባ ሎጎ ዓንሰባ ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ተሓባቢሮም ንነዊሕ ዓመታት ብፍግረ መሬት ተሃስዩ ዝጸንሐ ከባቢታት ንምፍዋስ ወፈራታት የካይዱ ኣለዉ። እቲ ብምምሕዳር ንኡስ ዞባ ሎጎ ዓንሰባ ተማእኪሉ ዝዕመም ዘሎ ብጋቢዮን ዝተደገፈ ስራሕ ካብ መፋርቕ ወርሒ ሚያዝያ 2021 ዝጀመረ ምዃኑ ዝሓበረ ኣካያዲ ስራሕ እቲ ምምሕዳር ከባቢ ኣቶ ተስፋይ ተኸስተ፣ ብሰፊሕ ተሳትፎ ኣድማዒ ስራሕ ይዕመም ከም ዘሎ ገሊጹ። ቅድሚ እዚ ሒዞሞ ዘለዉ ስራሕ ኣብ ናይ መሬት ሕርሻ ዛላታት ከም ዝሰርሑ ዝጠቐሰ ኣቶ ተስፋይ፣ ነቲ ኸትርታት ዝኸውን ኣእማን ኣብ ምጉራት ደቂ ዓዲ ወነንቲ መኻይን ንዝገበርዎ ኣበርክቶ ሞጊሱ። ነበርቲ ብግዲኦም፣ እቲ ኣብ ከባቢ ዶምባ ዝተባህለ ቦታ ዝዕመም ዘሎ ምስራሕ ከትርታት መሬቶም ብምርጋእ ኣብ ልምዓት ንምውዓሉ ስለ ዝኾነ፣ ብዘይተጉላባነት ዓቕሞም ዘፍቅዶ ኣበርክቶ ክገብሩ ዘለዎም ድልውነት ኣረጋጊጾም። ምምሕዳር ከባቢ ሊባን ሓንቲ ካብ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ኮይና፣ ካብ ኣስመራ ንሸነኽ ምዕራብ ኣስታት 44 ኪሎ ሜተር ርሒቓ ትርከብ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሰሜን ኮርያ ዕዉት ክትብል ዝገለጸቶ ሓድሽ ፈተነ ናይ ነዊሕ ርሕቀት ክሩይዝ ሚሳይል ከም ዘካየደት ሎሚ 13 መስከረም ኣፍሊጣ። እቲ ብ11ን 12ን መስከረም ኣብ ውሽጢ ማያዊ ግዝኣት ሰሜን ኮርያ ዝተኻየደ ፈተነ፣ ልዕሊ 1500 ኪሎ ሜተር ተጓዒዙ ዒላምኡ ከም ዝወቕዐ ወግዓዊት መደበር ቴሌቪዥን ሰሜን ኮርያ ኣብ ዘቃልሓቶ ዜናዊ ጸብጻብ ሓቢራ። እዚ ሓድሽ ምዃኑ ዝተሓበረ ክሩዝ ሚሳይል፣ ካብቲ ኣብ ዝሓለፈ ወርሒ መጋቢት ዝፈተነቶ ሚሳይል ዝማዕበለ ምዃኑ እታ መደበር ቴሌቪዥን ገሊጻ። መንግስቲ ደቡብ ኮርያ ኣብ ዘውጽኦ መግለጺ፣ ምስ መሻርኽቱ ኣሜሪካ ብምዃን ነቲ ፈተነ የጽንዖ ከም ዘሎ ኣረዲኡ። ኣሜሪካ ብጉዳይ ሓውሲ ደሴት ኮርያ ንዝኣተወቶ ናይ ዘተ ሰላም መብጽዓታት ከም ዘየተግበረት እትወቅስ ሰሜን ኮርያ፣ ወተሃደራዊ ዓቕማ ናይ ምጉልባት ስራሓት ክትቅጽሎ ከም ዝኾነት ክትገልጽ ብምጽናሓ፣ ፈተነ ዝተራቐቐ ኣዕነውቲ ኣጽዋር ከተካይድ ከም እትኽእል እዮም ተንተንቲ ህሉው ኩነታት ሓውሲ ደሴት ኮርያ ዝገልጹ ዘለዉ። እዚ ፈተነታት እዚ ነቲ ኣብ መንጎ ክልቲኤን ኮርያታት ኣብ ዝሓለፈ ወርሒ ነሓሰ ዝተበጽሐ ስምምዓትን ዝተመዝገበ ዲፕሎማስያዊ ገስጋስን ከይጸልዎ ከም ዘስግእ እዮም እቶም ተንተንቲ ዝሕብሩ። ትካል ቁጽጽር ኒውክሌሳዊ ጸዓት ውድብ ሕቡራት ሃገራት፣ ትግባረ ኒውክሌሳዊ ስምምዕ ኢራን ንምውሓስ ከም ዝሰርሕ ኣፍሊጡ። ዳይረክተር ናይቲ ኣህጉራዊ ትካል ራፋኤል ግሮሲ ብ11 መስከረም ምስ ሰመዚ ኢራን ኣብ ከተማ ቴህራን ኣብ ዘካየዶ ርክብ፣ ነቲ ኣብ 2015 ዝተበጽሐ ስምምዕ ንምውሓስ ዲፕሎማስያዊ ጻዕሩ ከም ዘሐይል ኣረዲኡ። እቲ ዝተኻየደ ርክብ ሃናጺ ምንባሩ ዝጠቐሰት ኢራን ብወገና፣ ኣብቲ ጉዳይ ብዕቱብ ከም እትሰርሕ ኣፍሊጣ ኣላ። ኢራን ኣብ ስምምዕ ዝኸተማ ሓያላን ሃገራት ንምውሓሱ ይነጥፋ ከም ዘየለዋ እያ ክትወቅስ ጸኒሓ። እቲ ስምምዕ ኢራን ኒውክሌሳዊ መደባታ ከተጉድል፣ ኣምሳያኡ ከኣ ኣብ ልዕሊኣ ጸኒዑ ዘሎ እገዳ ክለዓል ዝብል እዩ ነይሩ። እዚ ከምዚ ኢሉ እንከሎ፣ ኣካያቲ ትካል ቁጽጽር ኒውክሌሳዊ ጸዓት ውድብ ሕቡራት ሃገራት ብጉዳይ ኒውክሌሳዊ መደባት ኢራን ካብ 13 ክሳብ 17 መስከረም ኣብ ኦስትርያዊት ከተማ ቪየና ክዝትዩ ምዃኖም ተገሊጹ። ቻይናን ካምቦድያን ዲፕሎማስያውን ቁጠባውን ዝምድነአን ንምድንፋዕ ክሰርሓ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ትማል 12 መስከረም ኣብ ከተማ ፕኖምፔን ናይ ስራሕ ምብጻሕ ዝፈጸመ ሚኒስተር ጉዳያት ወጻኢ ቻይና ዋንግ ዩ ምስ ላዕለዎት ሰብ መዚ ካምቦድያ ኣብ ዘካየዶ ዝርርብ እዩ። ክልቲኤን ሃገራት ቁጠባዊ ሽርክነተንን ዲፕሎማስያዊ ዝምድነአንን ንምዕዛዝ ዝካየድ ናይ ምምኽኻር ርክባት ላዕለዎት ሰብ መዚ ክቕጽል ኣብ ምርድዳእ ተበጺሑ። ብተወሳኺ ኣብ ምውሓስ ጸጥታን ምምካት ሕማም ኮሮናን ካልኦት ተላባዕቲ ሕማማትን ክተሓባበራ ኣብቲ ርክብ ኣብ ስምምዕ ከም ዝተበጽሐ ኣገልግሎት ዜና ሺንሁዋ ሓቢራ። ምምዕባል ዝምድና ክልቲኤን ሃገራት ኣብ ምውሓስ ጸጥታን ብልጽግናን ናይቲ ዞባ ዘይነዓቕ ኣበርክቶ ከም ዘለዎ ተንተንቲ ህሉው ኩነታት ዞባ ይገልጹ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ተሰነይ ሕማም ዓሶ ንምቁጽጻር ኣድማዒ ስራሕ ይሰላሰል ኣሎ። ሃገራውያን ውዳቤታት ኣብ ካርቱም ኣበርክቶኦም ኣብ ሃገራዊ መደባት ከዕዝዙ ምዃኖም ገሊጾም። ኣብ ዓሰብን ከባቢኣን ዝናብ ኣብ ትሕቲ ቅርጺ ኣገልግሎት ኤሌክትሪሲቲ ጉድኣት ኣውሪዱ። ሰሜን ኮርያ ሓድሽ ፈተነ ክሩይዝ ሚሳይል ከም ዘካየደት ብወግዒ ሓቢራ። ትካል ቁጽጽር ኒውክሌሳዊ ጸዓት ሕቡራት ሃገራት ትግባረ ኒውክሌሳዊ ስምምዕ ኢራን ንምውሓስ ከም ዝሰርሕ ኣፍሊጡ። ቻይናን ካምቦድያን ዲፕሎማስያውን ቁጠባውን ዝምድነአን ከደንፍዓ ምዃነን ተሰማሚዐን። ዜና ተፈጺሙ። ብሩኽ መዓልቲ።